test. I better not text or I'll come off desperate. But if I lay down and I play dead and I stay dead, maybe you'll get sick of being the monster out of my head, under my bed. Think you're something out of my nightmares, standing right there. But if I lay down and I play dead and I stay dead. ሰላም ክቡራት ተኸታተልቲ ናይዛ ቻነል፣ እንኳዕ ናብ ናይ ሎሚ መደብ ስፖርት ብደሓን መጻእኩም። ሓደስቲ ዜናታት ስፖርት ሒዝናልኩም ቀሪብና ኣለና። ዙር ኖርወይ ሓሙስ 21 ነሓሰ ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 172.7 ኪሎ ሜትር ዝርሕቀታ ውድድር ከካይዱ እዮም ኣብ መበገሲ ሕንጻጽ ተረኺቦም። ኣብዚ ኣባላት ዓባይ ጉጅለ ተኣኪቦም ዘካየድዎ ቅጽበታዊ ውድድር ኣባል ቲም ቪዝማ ኦላፍ ኮይጅ ንውድድሩ ብ3 ሰዓትን 36 ደቂቕን 2 ካልኢትን ብምዝዛም ዕዉት ካልኣይ መድረኽ ዙር ኖርወይ ኮይኑ። ቸክ ሪፓብሊካዊ ኣባል ቲም ፒክኒክን ፓቨል ቢትነር ካልኣይ፣ ቤልጂማዊ ኣባል ኮፊድስ ሚላን ፍረንቲንን ሳልሳይ ተርታ ሒዙ እኳ እንተነበረ፣ ኣብ ግዜ ቅጽበታዊ ውድድር ብዝተኸተሎ ጌጋ ኣካይዳ ግን ናብ መበል 81 ተርታ ክወርድ እንከሎ፣ ራብዓይ ተርታ ሒዙ ዝነበረ ሆላንዳዊ ኣርቪድ ደክለኢን ናብ ሳልሳይ ተርታ ደይቡ። ኣብ ቀዳማይ መድረኽ ሓምሻይ ተርታ ሒዙ ዝነበረ ቢንያም ግርማይ ኣብዛ መድረኽ ኣቐዲሙ ሒዝዎ ካብ ዝነበረ ሓምሻይ ተርታ ናብ ራብዓይ ተርታ ደይቡ። ኣባል ሙቪስታር ናትናኤል ተስፋጽዮን ምስ ዕዉት ብተመሳሳሊ ሰዓት መበል 76 ተርታ ሒዙ። ኣባል ቪዝማ ኦላፍ ኮይጅ ናይ መድረኽ ምዕዋቱ ስዒቡ መበል 43 ናይ ፕሮፌሽናል ዓወቱ ሰኒዱ። ኣብዛ መድረኽ ወዲ 23 ዓመትን 308 መዓልታት ዝነበረ ኦላፍ ኮይጅ መበል 24 ብዕድመ ዝነኣሰ ዕዉት መድረኽ ዙር ኖርወይ ክኸውን በቂዑ። ኦላፍ ኮይጅ መበል 14 ሆላንዳዊ ኣብዚ ውድድር ናይ መድረኽ ዓወት ከመዝግብ ዝከኣለ ኮይኑ፣ ኦላፍ ኮይጅ ድሕሪ 17 መዓልታት ወይ ድማ ድሕሪ ሸውዓተ ውድድራት እዩ ዳግማይ ናብ ጎደና ዓወት ተመሊሱ። ዕዉት መድረኽ ኦላፍ ኮይጅ ብ7 ሰዓትን 15 ደቂቕን 2 ካልኢትን መሪሕነት ዙር ኖርወይ ጨቢጡ። ቤልጂማውያን ቲም ሚልነር፣ ድራይስ ዴ ቦንድን ብተመሳሳሊ ሰዓት ይኽተልዎም። ቢንያም ግርማይ ብ10 ካልኢት ድሒሩ መበል 17፣ ናትናኤል ተስፋጽዮን ድማ ብ13 ደቂቕን 58 ካልኢትን ድሒሩ መበል 121 ተርታ ሒዙ ኣሎ። ብነጥቢ ቸክ ሪፓብሊካዊ ፓቨል ቢትነር ብ44 ነጥቢ ቀዳማይ፣ ኦላፍ ኮይጅ ብ43 ነጥቢ ካልኣይ፣ ቲም ሚልነር ብተመሳሳሊ 43 ነጥቢ ሳልሳይ፣ ቢንያም ግርማይ ድማ ብ36 ነጥቢ ራብዓይ ተርታ ሒዙ ኣሎ። ኣሜሪካዊ ኣባል ኤፍ ኤዱኬሽን ኮልቢ ሲሞንስ መሪሕነት ብሉጽ መንእሰይ ዓቂቡ ኣሎ። ዙር ኖርወይ ዓርቢ 22 ነሓሰ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 181.8 ኪሎ ሜትር ዝርሕቀታ ውድድር ከካይዱ እዮም። If I lay down and I play dead and I stay ሎሚ ዓመት ንመበል 40 ግዜኡ ኣብ ምክያድ ዝርከብ ሊድል ዲችላንድ ቱር ሓሙስ 21 ነሓሰ ብቐዳማይ መድረኹ ቀጺሉ ውዒሉ። ኣብዛ ተቐዳደምቲ 202.6 ኪሎ ሜትር ዝሸፈኑላ ውድድር ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ደቓይቕ ድሕሪ ዝወሰደ ናይ ፎቶ ፊኒሽ ዳንነት ብሪጣንያዊ ኣባል ቲም ቪዝማ ማቲው ብረናን ተዓዋቲ ቀጠልያ ማልያ ዙር ፈረንሳ ጆናታን ሚላን ብናይ ቋሕ ስንፍሊ ረቲዑ ዕዉት ቀዳማይ መድረኽ ኮይኑ። ጆናታን ሚላን ካልኣይ፣ ሆላንዳዊ ኣባል ቦራ ዶኒ ቫን ፓፐል ድማ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣባል ባይክ ኤድ ካብ ዕዉት መድረኽ ግዜ ከይከሰሩ ሚልክያስ ማእከለ መበል 11 ተርታ ክሕዝ እንከሎ፣ ዩኤል ሃብተኣብ ድማ መበል 79 ተርታ ሒዙ። ሆላንዳዊ ዶኒ ቫን ፓፐል ብ4 ሰዓትን 40 ደቂቕን 38 ካልኢትን መሪሕነት ሊድል ዲችላንድ ቱር ተረኪቡ። ብሪጣንያውያን ኣባል ኢኖስ ሳሙኤል ዋትሶንን ዕዉት መድረኽ ማቲው ብረናንን ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ይኽተልዎም። ሚልክያስ ማእከለ ብ20 ካልኢት ድሒሩ መበል 83፣ ዩኤል ሃብተኣብ ድማ ብ36 ካልኢት ድሒሩ መበል 89 ተርታ ሒዞም ኣለዉ። ብነጥቢ ብረናን ብ15 ነጥቢ ቀዳማይ፣ ሶረን ዋርስጆልድ ብ13 ነጥቢ ካልኣይ፣ ዶኒ ቫን ፓፐል ድማ ብ12 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ሚጌል ሃይደማን ብ6 ነጥቢ መሪሕነት ኣንበሳ ዓቐብ ክርከብ እንከሎ፣ ብሪጣንያዊ ሳሙኤል ዋትሶን ድማ መሪሕነት ብሉጽ መንእሰይ ጨቢጡ። ሚልክያስ ማእከለ መበል 37፣ ዩኤል ሃብተኣብ ድማ መበል 39 ተርታ ሒዞም ኣለዉ። እዚ ውድድር ዓርቢ 22 ነሓሰ ብኻልኣይ መድረኹ ኣብ ዝቕጽለሉ፣ ተቐዳደምቲ 190.3 ኪሎ ሜትር ዝርሕቀታ ውድድር ከካይዱ እዮም። If I lay down and I play dead and I stay ጭውያ ኤብሪቼ ኢዘ ብኣርሰናል ኣብ ቶተንሃም ቁጥዐ ፈጢሩ ምህላዉ ተገሊጹ። ቶተንሃም ረቡዕ ኣብ ሰዓታት ቀትሪ ንኢንዘ ንምፍራም ምስ ፓላስ ናይ ውልቂ ስምምዓት ወዲኣ ከይኣኽላ ነቲ እንግሊዛዊ ብወግዒ እተፋልጠሉ ናይ ቪድዮ መስርሓት ኣብ ስራሕ እዩ ነይሩ። ተጻወትቲ ቶተንሃም እውን ብምምጻእ ኢዘ ኣብ መስመር መጥቃዕትታት እታ ጋንታ ክመጽእ ንዝኽእል ሓይሊ ብምግንዛብ ብምፍራሙ ሕጉሳት ከም ዝኾኑ እናገለጹ እንከለዉ እዩ ነገራት ሃንደበት ተቐያይሩ። እዚ ቀልቡ ኣብ ኣርሰናል ዝነበረ ተጻዋታይ ኣብ መወዳእታ ሰዓታት ምሸት ኣርሰናል ናብቲ መስርሕ ምምላሳ ድሕሪ ምሕባራ ንወከልቱ ንናይ ቶተንሃም መስርሕ ኣቋሪጾም ኣንፈቶም ናብ ኣርሰናል ክገብሩ እዩ መልእኽቲ ኣመሓላሊፉ። ንድሌታት ኢዘ ትርዳእ ዝነበረት ፓላስ ነቲ መስርሕ ኣብ ቶተንሃም ጥራይ ከይተሓጽረ ክፉት ጌራቶ ብምንባራ ድማ እያ ኣርሰናል ነቲ ነቓዕ ረኺባ ኣብዚ ናይ ውድድር ዓመት ፍልልያት ክፈጥር ዝኽእል መስርሕ ክትዕወተሉ ክኢላ። እዚ ከም ፍጥነት በርቂ ቅልጣፈ ዝነበሮ ጭውያ ድማ ኣብ መቐየሪ ክፍሊ ቶተንሃም ቁጥዐ ኣላዒሉ ምህላዉ ድማ እዩ ዝግለጽ ዘሎ። ድሒሮም ዝወጹ ዘለዉ ዜናታት ከም ዝሕብርዎም ኣሰልጣኒ ኣርሰናል ሚኬል ኣርቴታን ቴክኒካል ዳይሬክተር ኣንድረ ቤርታን ቶተንሃም ኣብ መስርሕ ኢዘ ቅድሚ ምስጓማ ቅድሚ ሓደ ወርሒ ብምስጢር ምስ ኢዘ ከም ዝተራኸቡን ኣርቴታ ኢዘ ኣብ ኣርሰናል ክህልዎ ዝኽእል ተራ ገሊጹ ከም ዘእመኖን ድማ ተሓቢሩ። ዓርቢ ሕክምናዊ መርመራ ክገብር ቆጸራ ተታሒዙሉ ዝርከብ ኢዘ ኣርሰናል ቀዳም ኣንጻር ሊድስ ኣብ ተካይዶ ግጥም ድማ ቅድሚ ጅማሮ ጸወታ ኣብ ኤሚሬትስ ምስ ደገፍቲ ክላለ ከም ዝኽእል ይሕብር ኣሎ። ካብ ዜናታት ኣርሰናል ከይወጻና፣ ጽልዋ ጋብርኤል ማርቲኔሊ ኣብ ጸጋማይ ክንፊ ዘሰክፋ ኣርሰናል ንኩነታት ናይ ክንፊ ኣጥቃዓይ ሊዮን ማሊክ ፎፎና ምስ ባየር ሙኒክ ብሓባር ንኩነታቱ ብቐረባ ትከታተሎ ምህላዋ ፈረንሳዊት መጽሔት ለኢኩፕ ሓቢራ። ካብ ሽያጥ እዚ ወዲ 20 ዓመት 40 ሚልዮን ኤሮ ከም ትሓትት ዝንገረላ ሊዮን፣ ኣቐዲማ ኤቨርተን ንፎፎና ንምውሳድ ዘቕረበቶ 35 ሚልዮን ኤሮ ብዘለዎ መሊሳቶ እያ። ኣርሰናል ምስ ምፍራም ኢዘ ናብዚ ክራማት ወጻኢታት ልዕሊ 200 ሚልዮን ፓውንድ በጺሑ ኣሎ። ይኹን ግን ድኹም ተራ ጋብርኤል ማርቲኔሊ ኣብ ጸጋማይ መስመር መጥቃዕቲ ኣርሰናል የዒንታ ናብ ሓደሽቲ ተጻወትቲ ከተቋምት ደሪኽዋ ምህላዋ እያ ለኢኩፕ ሓቢራ። ወዲ 20 ዓመት ፎፎና ናብ ተሳታፊት ቻምፒየንስ ሊግ ዝኾነት ጋንታ ናይ ምጽንባር ድላይ ከም ዘለዎ ቀረብቱ ይገልጹ። እዚ ድማ ኣርሰናል ሓደ ካብቲ ክትቅርበሉ ትኽእል ጠለባት እዩ። ንዊካስትል ብሬንትፎርድ ምስ ነጸገቶም ሓድሽ ናይ ዝውውር ሕቶ ከተቕርብ ድያ? ትማሊ እንግሊዛዊት ክለብ ኒውካስትል ዩናይትድ ንኣጥቃዓይ ዲሞክራሲያዊት ሪፓብሊክ ኮንጎ ዮዋን ዊሳ ንምፍራም ጻዕሪ ዋላ እንተገበረት ግን ተነጺጋ። ብኣሰልጣኒ ኤዲ ሃው እትምራሕ ኒውካስትል ዩናይትድ ሓድሽ ናይ 40 ሚልዮን ፓውንድ ናይ ምስግጋር ሕቶ ኣቕሪባ። ብሬንትፎርድ ድማ እኹል ኣይኮነን ብምባል ነጺጋቶ። ኒውካስትል ዩናይትድ ኣጥቃዕታ ንምምጻእ ዝገበረቶ ጻዕሪ ክሳብ ሕጂ ብዘይካ ኣንቶኒ ኢላንጋ ምስ ኣጥቃዓይ ኣሌክሳንደር ኢሳቅን ናይ ምፍላይ ዕድል ሰፊሕ ብምዃኑ ስዒቡ ክውን ክኸውን ኣይከኣለን። ኒውካስትል ዩናይትድ ግን ካብዚ ዝሓሸ ሓድሽ ናይ ምስግጋር ሕቶ ናብ ብሬንትፎርድ ከተቕርብ ትጽቢት ይግበር። ካብ ብሬንትፎርድ ክወጽእ ድሌት ከም ዘለዎ ዝገለጸ ዮዋን ዊሳ ናብ ኒውካስትል ከም ዝኸይድ ብሰፊሑ ክግለጽ ጸኒሑ እዩ። እዚ ወዲ 28 ዓመት ተጻዋታይ ንክለብ ብሬንትፎርድ ካብ ኒውካስትል ንዝቀረበሉ ናይ ምስግጋር ሕቶ ክትቅበል እውን ሓቲቱ ኣሎ። ኣብ 2021 ካብ ፈረንሳዊት ክለብ ሎሪየን ናብ ብሬንትፎርድ ዝተጸንበረ ዊሳ ውዕሉ ሓደ ዓመት ተሪፍዎ ኣሎ። ብሬንትፎርድ ግን ንተወሳኺ 12 ኣዋርሕ ከተናውሖ ኣማራጺ ኣለዋ። ዮዋን ዊሳ ናብ ብሬንትፎርድ ካብ ዝጽንበር ንደሓር 149 ጸወታታት ብምክያድ 49 ሾታት ብምምዝጋብ 13 ኣሲስት ድማ ገይሩ። ከምዚ እውን ኣሎ፣ ናብ ኣርሰናል እንተዘይሸጥኩምኒ ናብ ገዛእ ርእሰይ ከመዝግብ እየ። ኣብ ክራማት መስኮት ዝውውር 2006 ተጻዋታይ ቸልሲ ዊልያም ጋላስ ኣብ ክራማት ናብ ኣርሰናል ክጽንበር እንተደለየ ቸልሲ ግን ክትገድፎ ኣይደለየትን። ብኣንጻሩ ጋላስ ክሳብ ናይ መወዳእታ ናይ ዝውውር ግዜ ክኸይድ ካብ ምባል ኣየቋረጸን። ኣብ መወዳእታ ኣብ ናይ ዝውውር ግዜ ናብ ኣርሰናል ክሰጋገር እዩ ዝብል ዜና ተሰምዐ። ቸልሲ ኣብ መወዳእታ ከመይ ጌራ ከም ዝተሰማምዐት ምስ ተመርመረን ምስ ተገለጸን ናብ ኣርሰናል እንተዘይፈቒድኩምለይ ኣብ ልዕሊ ጋንትኡ ሸቶ ከመዝግብ ምዃኑ ኣፈራሪሑ ምንባሩ ተፈሊጡ። ናብ ኣርሰናል ክኸይድ እንተዘይፈቒድኩምለይ ኣብ ቀዳማይ ጸወታ ናይዚ ዓመተ ስፖርት ድማ ኣንጻር ማንቸስተር ሲቲ እንተዘይኣጻዊትኩምንን ኣብ ልዕሊ ጋንታይ ሸቶ ከመዝግብ እየ ዝበለ ዊልያም ጋላስ ናብ ቸልሲ ዝለኣኾ መፈራርሒ እዩ ነይሩ። እዚ መፈራርሒ ዝሰርሓሉ ይመስል። ናይ መጨረስታ ናይ ዝውውር መዓልቲ ናብ ኣርሰናል ምጽንባሩ ዜና ድማ ወግዓዊ ኮነ። እዚ ዜና ኩሉ ግዜ መስኮት ዝውውር ኣብ ዝመጸሉ ኩሉ ግዜ ይዝከር። ካልእ መሳጢ ሓቂ ድማ ተኸላኻላይ ኣብ ዝነበረሉ እዋን ኣብ ኣርሰናል ቁጽሪ 10 ማልያ ተዋሂብዎ። ዊልያም ጋላስ ግን ዝደልያ ቁጽሪ 3 እንተነበረ ካልእ ቁጽሪ ክለብስን ቁጽሪ 10 ክኽደንን ግድን ነበረ። ቨንገር ንምንታይ ናይዚ ተኸላኻላይ ንምንታይ ቁጽሪ 10 ከም ዝተዋህቦ ክገልጽ ከሎ ቁጽሪ 10 ኣብታ ክለብ ብዴኒስ ቤርካምፕ ዝተለበሰት ክትከውን ከላ፣ ኣብ ቀጻሊ ቁጽሪ 10 ዝለብስ ተጻዋታይ ኣብ መስመር ምጥቃዕ ዝጻወት ተኾይኑ ኣብ ማዕከናት ዜና ጸቕጢ ከም ዝገብረሉን ብምእማን እዩ እታ ቁጽሪ ንተኸላኸላይ ዊልያም ጋላስ ዝተዋህበቶ ክብል ገሊጹ። Test, I better not text or I'll come off desperate. But if I lay down. መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።